ሰላምታ ካብ CM ኤክስትራ ሾው ስፖርት። ብምቕዳም ርሑስ ቅንያት በዓል ናጽነት እናበልና፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐርብናዮ ዜናታት ክነሕልፈኩም ሰናይ ምክትታል። ብዓወት ኤርትራዊ ኣባል ባይክ ኤድ ሚልክያስ ማእከለ ዝፈለመ ዙር ኢራን ሮቡዕ 28 ጉንበት ብኻልኣይ መድረኹ ቀጺሉ። ኣብዛ ተቐዳደምቲ 212 ኪሎ ሜትር ዝሸፈኑላ መድረኽን ኣብ ቀዳማይ መድረኽ ብሚልክያስ ማእከለ ዝተሰዓረ ቱርካዊ ኣባል ስፖርት ቶቶ ጣሂር ዮጊት ንውድድሩ ብ5 ሰዓትን 7 ደቂቕን 35 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ዕዉት ቀዳማይ መድረኽ ሚልክያስ ማእከለ ወዲ ጋንቱ ዩኤል ሃብተኣብን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ዝተረፉ ኤርትራውያን ተቐዳደምቲ ካብ ዕዉት ግዜ ከይከሰሩ ኣባላት ኢስታንቡል ቢግ ሸሂር ናትናኤል ብርሃነ ሻምናይ፣ ኤቨን የማነ ታሽዓይ፣ ኣባል ባይክ ኤድ ዳዊት የማነ ድማ መበል 47 ተርታ ሒዙ ሕንጻጽ ረጊጹ። ሚልክያስ ማእከለ ብ8 ሰዓትን 35 ደቂቕን 31 ካልኢትን መሪሕነቱ ዓቂቡሎም። ዕዉት ካልኣይ መድረኽ ቱርካዊ ጣሂር ዮጊት ብ6 ካልኢታት ድሕሩ ካልኣይ፣ ዩኤል ሃብተኣብ ብ11 ካልኢታት ድሕሩ ሳልሳይ። ዝተረፉ ኤርትራውያን ተቐዳደምቲ ብ22 ካልኢታት ድሕሮም ናትናኤል ብርሃነ መበል 11፣ ኤቨን የማነ መበል 12፣ ዳዊት የማነ ድማ መበል 45 ተርታ ሒዞም። ኢራናዊ ሓሰይን ሰይፉላሂ ፈርድ ብ20 ነጥቢ ኣንበሳ ዓቕሚ ናይ ውድድር ኮይኑ ይቕጽል ኣሎ። ዳዊት የማነ ብ6 ነጥቢ ሻድሻይ፣ ሚልክያስ ማእከለ ድማ ብ2 ነጥቢ ታሽዓይ ተርታ ሒዙ ኣሎ። ሚልክያስ ማእከለ ንዩኤል ሃብተኣብ ብ11 ካልኢታት በሊጹ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ኤቨን የማነ ብ22 ካልኢታት ድሕሩ መበል 12 ተርታ ተሰሪዑ ኣሎ። ብጋንታ ኢራን ቀዳመይቲ ኮይና ትመርሕ ኣላ። ዙር ኢራን ሓሙስ 29 ጉንበት ብሳልሳይ መድረኹ ክቕጽል እዩ። ተቐዳደምቲ ድማ 128.3 ኪሎ ሜትር ዝርሕቀታ ውድድር ክሽፍኑ እዮም። ብመሰረት ወግዓዊት መርበብ ሓበሬታ ቅድም ብሽክለታ ፕሮ ሳይክሊንግ ስታት ዝዘርግሐቶ ካላንደር፣ ኣባል ኢንተርማርሸ ቢንያም ግርማይ ካብ ሓሙስ 29 ጉንበት ጀሚሩ ምስ ናይ ፕሮሎግ ውድድር ሓዊሱ ናይ ኣርባዕተ መድረኻት ዕምሪ ኣብ ዘለዎ ኣብ ሃገረ ፈረንሳ ሎሚ ዓመት ንመበል 50 ግዜኡ ኣብ ዝካየድ ቦክለስ ደላ ማየነ ክሳተፍ ምዃኑ ሓቢራ። ከምዚ ቀዲሙ ዝተገልጸ፣ እዚ ውድድር ብናይ ፕሮሎግ ጀሚሩ ብሳልሳይ መድረኽ ዝፍልም ኮይኑ፣ ኣብዞም ኣርባዕተ መድረኻት ድማ ተቐዳደምቲ 545.5 ኪሎ ሜትር ክሽፍኑ እዮም። ኣብዚ ውድድር ካብ ቢንያም ግርማይ ብተወሳኺ ከም ፈረንሳዊ ብራያን ኮካርድም፣ ሆላንዳዊ ቫን ደን በርግ፣ ኢጣልያዊ ቪንቼንዞ ኣልባነስ፣ ኒውዚላንዳዊ ኣሮን ጌት፣ ፈረንሳዊ ፖል ፌኖት፣ ቤኖት ኮንሳፍሮይ፣ ቤልጂማዊ ሚላን መንቲንን ዝኣመሰሉ ተቐዳደምቲ ክሳተፉ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ ንዕዘብ፣ ኣብ 2015 ፈረንሳዊ ኣንቶን ቱርጊስ፣ ኣብ 2016 ፈረንሳዊ ብራያን ኮካርድ፣ ኣብ 2017 ከምኡውን ኣብ 2018 ሆላንዳዊ ማቲው ቫንደርፑል፣ ኣብ 2019 ፈረንሳዊ ቲቦ ፈራሰም፣ ኣብ 2021 ፈረንሳዊ ኣርናው ዲማር፣ ኣብ 2022 ፈረንሳዊ ቤንጃሚን ቶማስ፣ ኣብ 2023 ስጳኛዊ ኦየል ላስካኖ፣ ኣብ 2024 ድማ ኢጣልያዊ ኣልቤርቶ ቤቲዮል ነዚ ውድድር ተዓዊቶምሉ ነይሮም። ነዚ ውድድር ሰለስተ ግዜ ዝተዓወተሉ ፈረንሳዊ ሰርጂዮ ኮክሊን ድማ ክብረ ወሰን ብዝሒ ዓወታት ናይዚ ውድድር ጨቢጡ ዘሎ ተቐዳዳማይ እዩ። ኣብዚ ናይ ሎሚ ዓመት ውድድር ናብዚ ውድድር ኣቕኒዖም ካብ ዘለዉ ተቐዳደምቲ እቲ ዝበዝሐ ናይ UCI ነጥቢ ሒዙ ኣትዩ ዝርከብ ቢንያም ግርማይ እዩ። ቢንያም ዛጊት 1721 ናይ UCI ነጥቢ ኣኪቡ ኣሎ። ድሕሪ ቢንያም ግርማይ ብብዝሒ ነጥቢ ናብዚ ውድድር ካብ ዝኣተዉ ተቐዳደምቲ እቲ 552 ናይ UCI ነጥቢ ኣኪቡ ዝርከብ ፈረንሳዊ ብራያን ኮካርድ እዩ። ነዚ ኩሉ ኣብ ግምት ብምእታው ድማ ቢንያም ግርማይ ኣብዚ ውድድር ዓብላሊ ኮይኑ ክወጽእን ናይ ፈለማ ናይ መድረኽ ዓወት ናይዚ ዓመት ከመዝግብን ድማ ትጽቢት ይግበረሉ። ቢንያም ግርማይ ብ13ን ብ18 ጉንበት ኣብ ፈረንሳን ኣብ ጀርመን ናብ ዘካየድዎን ናይ ክላሲክ ናይ ሓደ መዓልቲ ውድድራት ኣብ ክልቲኦም ውድድራት ካልኣይ ተርታ ብምሓዝ ካብ ግዜ ናብ ግዜ ናብ ንቡር ቁመንኡ ይምለስ ከም ዘሎ ዘርኢ ቁመና ብምንጽብራቑ ድማ ኣይርሳዕን። ጂሮ ዲ ኢታልያ ብመበል 17 መድረኹ ኣብ ዝቐጸለሉ መራሒ ናይዚ ውድድር ኣባል UAE ኢሳቅ ዴል ቴሮ ቀዳማይ ኮይኑ ሕንጻጽ ረጊጹ። ኣብዛ ተቐዳደምቲ 155 ኪሎ ሜትር ዝሸፈኑላ ኣብ መንጎ ክልተ በረኽቲ ዓቐበታት ዝነበረ መድረኽ እዩ። ኢሳቅ ሜክሲካዊ ዴል ቴሮ ንውድድሩ ብ3 ሰዓትን 58 ደቂቕን 48 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ፈረንሳዊ ኣባል ቲም ፒክኒክ ሮማይን ባርዴትን ኢኳዶራዊ ኣባል ኤፍዲኬሽን ሪቻርድ ካራፓዝን ብ4 ካልኢታት ድሕሮም ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ብሪጣንያዊ ኣባል ቲም ቪዝማ ሳይሞን ያተስን ብ15 ካልኢታት ድሕሩ ራብዓይ፣ ኣባል ሬድ ቡል ጁልዮ ፔሊዛሪ ድማ ብ16 ካልኢታት ድሕሩ ሓምሻይ ተርታ ሒዙ። በዚ መሰረት ሜክሲካዊ ኣባል UAE ኢማራትስ ኢሳቅ ዴል ቴሮ ብ65 ሰዓትን 30 ደቂቕን 34 ካልኢትን መሪሕነቱ ዓቂቡ። ኢኳዴራዊ ሪቻርድ ካራፓስ ብ41 ካልኢታት ድሕሩ ናብ ካልኣይ ተርታ ደይቡ። ብሪጣንያዊ ኣባል ቲም ቪዝማ ኣዳም ያትስ ብ51 ካልኢታት ድሕሩ ሳልሳይ፣ ካናዳዊ ዴሪክ ጊ ብደቂቕን 57 ካልኢትን ድሕሩ ራብዓይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ252 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ135 ነጥቢ ይስዕቦም። ኣባል ቲም ቪዝማ ወንት ቫን ኣርት ብ98 ነጥቢ ናብ ሳልሳይ ተርታ ደይቡ። ኢጣልያዊ ኣባል ኣስታና ሎሬንዞ ፍርቱናቶ ብ355 ነጥቢ መሪሕነት ኣንበሳ ዓቐብ ኣስፊሑ። ወዲ ጋንቱ ክርስቲያን ሳኮሮኒ ብ125 ነጥቢ ካልኣይ፣ ስጳኛዊ ኩዋን ኣይሶ ድማ ብ54 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቴሮ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ ድማ UAE ኢማራትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ሓሙስ 29 ጉንበት መበል 18 መድረኹ ኣብ ዝቕጽለሉ ተቐዳደምቲ 144 ኪሎ ሜትር ዝርሕቀታ ውድድር ከካይዱ እዮም። ስጳኛዊ ካፋሊ ሪያል ሶሲዳድ ማርቲን ዙብመንዲ ኣብ ዝቕጽሉ መዓልታት ናብ ኣርሰናል ንምጽንባር ሕክምናዊ መርመራ ከካይድ ምዃኑ ተገሊጹ። ዙብመንዲ ኣቐዲሙ ምስ ኣርሰናል ውልቃዊ ስምምዓት ዝኣሰረ ኮይኑ፣ ድሒሩ ድማ ክልቲኤን ክለባት ንዝተረፈን ናይ ዶክመንት ፌርማታት ንኹሉ ክሰማማዓሉን ከፈርማሉን ብምኽኣለን እየን እቲ ስጳኛዊ ካፋሊ ኣብ ዝቕጽሉ መዓልታት ናብ ለንደን ተጓዒዙ ሕክምናዊ መርመርኡ ከካይድ ብክለቡ ፍቓድ ረኺቡ። ኣርሰናል ንዙብመንዲ ንምፍራም ንመልቀቂ ዋግኡ 51 ሚልዮን ፓውንድ ናብ ሕሳቡ ሶሲዳድ ኣስጊራ ኣላ። ወዲ 26 ዓመት ዙብመንዲ ሕክምናዊ መርመርኡ ድሕሪ ምሕላፉ ብወግዒ ከም ተጻዋታይ ኣርሰናል ምስ ሓፋሽ ክላለ እዩ። ኣላን ሸረር፣ ኣሌክሳንደር ኢሳቅ ኣብታ ጋንታ ክጸንሕ ርእሰ ተኣማንነት ኣለዎ። ብሉጽ ተጻዋታይ ኒውካስል ዩናይትድ ነበር ኣላን ሸረር፣ ዓበይቲ ክለባት ሊቨርፑልን ኣርሰናልን ቀንዲ ዕላመአን ዝገበረኦም ኤርትራዊ ሽወደናዊ ኣሌክሳንደር ኢሳቅ ኣብ ክራማት ኣብታ ጋንታ ክጸንሕ ምዃኑ ርግጸኛ ምዃኑ ገሊጹ። እዚ ወሓለ ኣጥቃዓይ ኣብ ዝሓለፈ ኣዋርሕ ካብ ፓርክ ሴንት ጄምስ ክወጽእ ምዃኑ ብጽኑዕ ክግለጽ ጸንሐ ኮይኑ፣ ክለባት ኣርሰናል ሊቨርፑል ንምፍራም ድሌት ከም ዘለዎን ይፍለጥ። እንተኾነ ኣለን ሸረር ኒውካስል ዩናይትድ ኣብዚ ክራማት ነዚ ብሉጽ ተጻዋታይ ክትሕዞ ከም እትኽእል ብምእማን፣ ማግፓይስ ድሕሪ መጻረይ ቻምፒየንስ ሊግ ነታ ክብርቲ ዋንጫ ካብ ምሻጥ ድሕር ከም ዘይትብል ብምጽራር ደገፍቲ ብኣሌክሳንደር ኢሳቅ ክሕበኑ ይደሊ። ክንሕዞ ኣለና። ኒውካስል ድማ ከምኡ ክትገብር እያ። ድሕሪ ዓወታ ድማ ሎሚ ዓመት ንኢሳቅ ክትሕዞ ምዃና ኣዝየ ርግጸኛ እየ። ናይ ቻምፒየን ሊግ ኩዕሶ ረኺባ ኣላ። ሕጂ ዝኾነ ስክፍታ የብለይን፣ ምኽንያቱ ኣብ ኣእምሮይ ኣብ ዝኾነ ቦታ ከም ዘይከይድ ስለ ዝኣምን ይብል እቲ ባህር ተጻዋታይ ኒውካስል ነበር ኣለን ሸረር። ዝመጽእ ዓመት ተጻዋታይ ኒውካስል ክኸውን እዩ፣ ምኽንያቱ ኣዝዩ ንፉዕ ተጻዋታይ እዩ። ኣብ ዝመጽእ ዓመት ነታ ጋንታ ናብ ዝለዓለ ደረጃ ክወስዳ እዩ ዝብል እምነት ኣለኒ። ምስቲ ኣብ ክራማት ዝፍርሙ ተጻወትቲ ተደሚሩ ኣሌክሳንደር ኢሳቅ ኣብ ዝመጽእ ዓመተ ስፖርት ኣብ ኒውካስል ዝሓሸ ዓመት ክህልዎ እዩ ኢሉ። ኣሌክሳንደር ኢሳቅ ኣብዚ ዓመተ ስፖርት ኣብ ኤዲ ሃው ዝመርሓ ኒውካስል ዩናይትድ ፍሉይ ዓመት ስፖርት ዘሕለፈ ኮይኑ፣ ኣብ ፕሪምየር ሊግ እንግሊዝ ካልኣይ ዝበዝሐ ሸቶታት ኣመዝጊቡ ኣሎ። ኣብዚ ዓመተ ስፖርት ካብ 34 ጸወታታት ፕሪምየር ሊግ 23 ሸቶታት ብምምዝጋብ ንሽልማት ብሉጽ ተጻዋታይ ፕሪምየር ሊግ ተሓጽዩ። እዚ ኤርትራዊ ሽወደናዊ ተጻዋታይ ኣብዚ ቀረባ እዋን ምስ ክልቲኤን ክለባት ኣርሰናል ሊቨርፑልን ብጽኑዕ ምትእስሳር ከም ዘለዎ ብብዙሓት ማዕከናት ዜናታት ስፖርት ክጋዋሕ ቀንዩ እዩ። እስጳኛዊ ሓላው ልዳት ኢስፓንዮ ወዲ 23 ዓመት ጆን ጋርሺያ ንጻውዒት ባርሴሎና ተሓሲሙ ንሕቶታት ክለባት ፕሪምየር ሊግ እንግሊዝ ክጽበ ከም ዝወሰነ ተገሊጹ። ባርሴሎና ኣብ ዝሓለፉ መዓልታት መፍረሲ ውዕል ናይዚ ሓላው ልዳት ከፊላ ኣባላ ብምግባር ዝቕጽል ናይ ውድድር ዓመት ንቫለንሽያ ከተለቅሖ ዝሓዘለ ጠለብ ናብ ኢስፓኞል ኣቕሪባ ቀንያ። ይኹን እምበር የዒንቲ ብዙሓት ክለባት ዓሊብዎ ዘሎ ጋርሺያ ንሕቶ ባርሳ ከም ዘለዎ ነጺጉ ካብ መድረኽ ፕሪምየር ሊግ ንዝቐርበሉ ዘሎ ጻውዒት ንምስትእንጋድ ድሉው ምህላው ከም ዝገለጸ ተሓቢሩ። ባርሳ ተር ስቴገንን ቺዝንን ኣብ ሕቑፎኣ እናሃለዉ ንጋርሺያ ከተቋምት ዝተቐሰበት እቲ ወዲ 23 ዓመት ሓላው ልዳት ናይ ነዊሕ እዋን መተካእታ 33 ዓመት ረጊኡ ዝርከብ ቁመንኡ እውን ካብ ግዜ ናብ ግዜ ንዘንቆልቁል ዘሎ ተር ስቴገን ክኾነላ እዩ መደባ። ንቸዝኒ ናይ 2 ዓመታት ውዕል ቀሪባትሉ ዘላ እውን ንግዜያዊ ፍታሕ ደኣ እምበር ንነዊሕ እዋን ዝዓለመ መደብ ከም ዘይኮነ ይሕበር። ኣርሰናል ሓንቲ ካብተን ኣገልግሎት ጋርሽያ ንምርካብ ጻዕርታት ዘካይዳ ዘለዋ ጋንታት ምዃና እኳ ክግለጽ እንተጸንሐ፣ ድሕሮም ዝወጹ ዘለዉ ዜናታት ከም ዝሕብርዎ ግን ማንቸስተር ሲቲ ከም መተካእታ ኤደርሰን ንጋርሽያ ንምዕዳግ ዝጀመረቶ መስርሕ ልዕሊ ኣርሰናል ላዕለዋይ ኢድ ክትሕዝ ክኢላ ከም ዘላ ዝሕብር እዩ። ጋርሽያ ጉዕዝኡ ልዕሊ ናብ ኤሚሬትስ ኣብ ኢቲሓድ ክዛዙ ገይርዎ ዘሎ ፐፕ ጓርዲዮላ ኣብ ማንቸስተር ሲቲ ኣብ ቀዳመይቲ ጋንታ ተራ ክህቦ ምዃኑ ድሕሪ ምሕባር እዩ። ጋርሽያ ናብ ኣርሰናል ዝጽንበር እንተኾይኑ ግን ንዴቪድ ራያ ተኸቲሉ ኣብ ወንበር ተቐየርቲ ኮይኑ ሴድያ ከማሙቕ እዩ ክግደድ። ኣሰልጣኒ ኣትላንታ ብምዃን ኣብ ንጡፍ ስራሕ ዝጸንሐ ጂን ፔሮ ጋስፔሪኒ ንሮማ ክዕልም ኣብ ድርኩኺት ምህላው ፋብሪዚዮ ሮማኖ ሓቢሩ። ሮማ ኣብዚ ዝተዛዘመ ናይ ውድድር ዓመት ብግዝያውነት ኣብ ትሕቲ ክላውዲዮ ራኔሪ ክትዕለም ምጽንሓ ዝፍለጥ ኮይኑ፣ ራኔሪ ነታ ኣብ ማእከላይ ሰደቓ ደረጃታት ሰሪዓ ዝነበረት ሮማ መሪሑ ናብ ተሳታፊት መድረኽ ኤውሮጳ ሊግ ኣብቂዕዋ እዩ። ጋስፔሪኒ ክሳብ 2028 ኣብ ዘለዎ ግዜ ዓመታዊ 5 ሚልዮን ዩሮ እናወሰደ ንሮማ ክዕልም ፒሮን ወረቐትን ክራኽብ ተቓሪቡ ምህላው ፋብሪዚዮ ሮማኖ ሓቢሩ። ጋስፐሪኒ ንኣትላንታ ኣብ ታሪኻ ንፈለማ ግዜ ዋንጫ ሊግ ኤውሮጳ ከዕትራ እንከሎ፣ ን4 ዓመታት ኣብ መድረኽ ቻምፒየንስ ሊግ ኤውሮጳ ክትሳተፍ እውን መሪሕዋ እዩ። ኣትላንታ ንናፖሊን ኢንተር ሚላን ተኸቲላ ሳልሳይ ተርታ ሒዛ ውድድራታ ክትዛዝም ዘብቅዓ ጋስፔሪኒ፣ ኣብ ቤርጋሞ ክሳብ ክራማት ናይ ዝቕጽል ዓመት ዘጽንሖ ኮንትራት ዘለዎ ዓላሚ እዩ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ፣ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና፣ ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም። መስመርና ወትሩ ድርዕና።